መጀመርያ፣ ማለት ቃላት እኳ ሓፅረኒ፣ ናይ ብሓቂ ከምዚ ዓይነት ኣቀባብላ ኣብ ደብ ዝተዓወትናሉ ሰዓት ናይ ሎሚ ከዓ ፍሉይ ኣቀባብላ። መጀመርያ ክቡር ፕረዚደንት ሃገር ኤርትራ ክቡር ኣቶ ኢሳያስ ኣፈወርቂ፣ እንተ ክቡራት ሓለፍቲ፣ ሙሉእ ምስጋናይ የቕርብ ማለት እዩ። ብዓብዩ ከዓ ኩሉ ካብ ዝነኣሰ ስጋዕ ዝዓበየ ንዓና ንኸሰኒ ካብ ኤርፖርት ሒዙ ስጋዕ ሕጂ ሙሉእ መዓልቲ ሰኒና ማለት እዩ። ማለት እንድዒ፣ ከይንጋገ ቃላት ከይሓፅረና ብዙሕ ተኣሽሙ ይከውኒ፣ ግን ሙሉእ ምስጋናይ የቕርብ ማለት እዩ። ስለዚ ደጊመ እንቋዕ ሓጎሰና ንኩሉ ህዝቢ ኤርትራ ኣብ ውሽጥን ወፃኢን ዘሎ ስለቲ ዝተገብረልና ሙሉእ ኣቀባብላ ከዓ ብልቢ የመስግን። ኣኔለ። ሕራይ፣ ከምዚ ዳንኤል ዝገለጾ ናይ ብሓቂ ካብ ትጽቢትና ወጻኢ ጸኒሕና። ብፍላይ እቲ ቱር ፍራንስ ጀሚሩ ስጋብ ዝውዳእ እቲ ዝግበር ነበረ ኩሉ ኣብ ሲነማታት ዝመጸና ደገፍ ናይ ብሓቂ ካብ ልቢ ከመስግን ይደሊ። በቲ ናትኩም ጻዕሪ ነዚ ሓያል ዝኾነ ውድድራት ኣብ መፈጸምቱ ክንበጽሕ ክኢልና። እዚ ናይ ሎማዓንቲ ኸኣ ብጣዕሚ ካብ ትጽቢት ወጻኢ ማለት እዩ፣ ዘይተጸበናዮም። ካብ ፕረዚደንት፣ ካብቲ ዝተሓተ ኩሎም ሓለፍቲ ሰበ ስልጣን፣ ዓበይቲ መንእሰያት፣ ንኣሽቱ፣ ኩሎም ተቐዳደምቲ ነዚ ዝገበሩልና ድሙቕ ኣቀባብላ ደጊመ ከመስግን እፈቱ። ንኹሉ ኣብ ውሽጥን ወጻእን ንዘሎ እንኳዕ ሓጎሰና ዮሃና ይብል። የቐንየልና።